ሃሌሉያ። የሱስ ተባረኽ እግዚኣብሔር። ነብሰይ ትባርኸካ ኣላ እግዚኣብሔር ኣቦ። ነብሰይ ተመስግነካ ኣላ እግዚኣብሔር። ይውድሰካ ኣለኹ እግዚኣብሔር ኣቦ። ልዕል ኣብለካ ኣለኹ እግዚኣብሔር። ስምካ ሓያል ስለ ዝኾነ፣ ስምካ ዓቢ ስለ ዝኾነ፣ ስምካ ስልጡን ስለ ዝኾነ፣ ስምካ ጸግዒ ስለ ዝኾነ፣ ስምካ ዕቑባ ስለ ዝኾነ። ሃሌሉያ። እግዚኣብሔር ንባርኸካ ኣለና። ነመስግነካ ኣለና እግዚኣብሔር። መዕቆቢ ስም ስለ ዝሃብካና፣ ሓያል ስም ስለ ዝሃብካና፣ እግዚኣብሔር ኣቦ ሰይጣንን እግዚኣብሔር ኣቦ ሰዓብቱን ዝንቅጥቀጥሉ ስም ስለ ዝሃብካና፣ ኣጋንንቲ ዝንቅጥቀጥሉ ስም ስለ ዝሃብካና፣ ሃሌሉያ፣ ሕሙማት ዝፍወስሉ ስም ስለ ዝሃብካና፣ የስ እሱራት ዝፍትሕሉ ስም ስለ ዝሃብካና፣ የስ ሓጥኣን ሕድገት ሓጢኣት ዝረኽብሉ ስም፣ ዝድሕንሉ ስም ስለ ዝሃብካና ጎይታ ነመስግነካ ኣለና። እዚ ንጽውዖ ስም የሱስ እንብሎ፣ ሃሌሉያ፣ ኩሉ ዝኸውን ስም ስለ ዝኾነ ነመስግነካ ኣለና። በትሪ ስልጣንና ስለ ዝኾነ ነመስግነካ ኣለና። ንባርኸካ ኣለና እግዚኣብሔር። ልዕል ነብለካ ኣለና እግዚኣብሔር። ሃሌሉያ። ንስምካ ጸዊዕና ኣይሓፈርናን እግዚኣብሔር። ተኣሚንናካ ኣይከሰርናን እግዚኣብሔር። የስ እግዚኣብሔር ኣቦ፣ ሃሌሉያ፣ ነመስግነካ ኣለና። ነቲ ዝምዕደኒ እግዚኣብሔር የባርኾ ጻሒፉ ከም ዘሎ እግዚኣብሔር፣ በዚ ንግሆ እዚ ድማ እግዚኣብሔር ኣቦ፣ ሃሌሉያ፣ ካብ መንፈስካ እግዚኣብሔር ናብ መንፈስና ክትዛረበና እግዚኣብሔር ኣቦ፣ ክትመኽረና፣ ክትምዕደና እግዚኣብሔር፣ ክትሃንጸና፣ ሃሌሉያ፣ ከተቑመና እግዚኣብሔር፣ ከተዕጥቀና እግዚኣብሔር ኣቦ፣ ሓያል ጭፍራ ጌርካ እግዚኣብሔር ኣቦ፣ ናትካ ናይ እግዚኣብሔር ሰራዊት ጌርካ ከተቑመና እግዚኣብሔር፣ ሃሌሉያ፣ ሕያው ስለ ዝኾንካ፣ ከኣሊ ስለ ዝኾንካ፣ መምህር ስለ ዝኾንካ እግዚኣብሔር ነመስግነካ ኣለና። ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ተጻሒፉ ኣሎ እግዚኣብሔር። ሰላም ደቅኺ ድማ ኣዝዩ ክበዝሕ እዩ ጽሑፍ እዩ እግዚኣብሔር ኣቦ። ካባኻ ክንመሃር መጺና ኣለና። ማንም እግዚኣብሔር ኣቦ መምህር የለን፣ መምህርና ንስኻ ኢኻ። ንእመነካ ኣለና ጎይታ። ዘስተምህር ጽቡቕ መንፈስካ ሃብካዮም ጽሑፍ እዩ። ካብ ኣፎም ድማ ማና ኣየጉደልካን ተጻሒፉ ኣሎ። ሃሌሉያ። ዘስተምረና ጽቡቕ መንፈስካ ስለ ዝሃብካና ነመስግነካ። በቲ ዝሃብካና ቅዱስ መንፈስካ፣ በቲ ዝሃብካና ቅዱስ ቅብኣትካ፣ ሃሌሉያ፣ እቲ ናትካ ምህሮ ምምሃር ስለ ዝኾነልና ነመስግነካ። እግዚኣብሔር ተማሂርና ድማ እግዚኣብሔር ነቲ ተማሃርናዮ ንነብረሉ ንገብሮ ሰባት ክንከውን እግዚኣብሔር ብኡ ንመላለስ፣ ብኡ ንዓኻ ነሐጉሰካ፣ ብኡ ሓሳብካ ንፈጽም፣ መደብካ ኣብ ህይወትና ንፈጽም፣ ፍቓድካ ነተግብር ሰባት ክንከውን እግዚኣብሔር ኣቦ ብሽም የሱስ ከም ግሊ ኮነ ከም ሕብረት ንጽሊ ኣለና፣ ትረድኣና ንጽሊ ኣለና ብየሱስ ክርስቶስ ስም እግዚኣብሔር ኣቦ። ሃሌሉያ። ንስኻ በይንኻ እግዚኣብሔር ኣቦ መሃረና፣ ንስኻ በይንኻ ተረአ፣ ንስኻ በይንኻ እግዚኣብሔር ኣቦ ኣብዚ ጉባኤ እዚ ተመላለስ፣ ንስኻ በይንኻ ግነን፣ ንስኻ በይንኻ ክበር። ክብሪ ዘበለ ኩሉ እግዚኣብሔር፣ ኣድናቖት ዘበለ ኩሉ፣ ዕቤት፣ ስግደት እግዚኣብሔር፣ ኣምልኾ እግዚኣብሔር ኣቦ ንዓኻ ንበይንኻ ይኹን። ንዓኻ ንበይንኻ ንህብ ኣለና እግዚኣብሔር። ናባኻ ንውፌ ኣለና እግዚኣብሔር። ናባኻ ነምጾ ኣለና እግዚኣብሔር። ብየሱስ ክርስቶስ ስም ስለ ዝሃብካና ዕድል ነመስግነካ ኣለና። ንሕና እግዚኣብሔር ኣቦ ዘይንጠቅም ባሮትካ ኢና እግዚኣብሔር። እቲ ክንገብሮ ዝግብኣና ኢና ንገብር ዘለና። ክብሪ ኩሉ ንዓኻ ይኹን። ብየሱስ ስም ንጽሊ። ኣሜን። ሃሌሉያ። ጎይታ ይባርኩም። ኣብ ዘለና ኮፍ ክንብል ኣምላኽ ይመስገን። እግዚኣብሔር ይመስገን። ሃሌሉያ። ጎይታ ይመስገን። ደሓን ዶ ቀኒኹም? ኩሉ ሰላም? እንኳዕ ብሰላም ብደሓን መጻኹም። ኣምላኽ ይመስገን። እግዚኣብሔር ሰናይ እዩ። ሕጂ ኸዓ መሊስና ኣብቲ ንመሃሮ ዝቐንና ዘለኣለማዊ ሓሳብ ኣምላኽ ዝብል ናብኡ ክንቅጽል ኢና ማለት እዩ። ኣምላኽ ይመስገን። ሎሚ ኣተኪርና ንዛረበሉ ኤርያ ድማ ዝሓለፈ ሰናብቲ፣ I think ኣብ መንጎ መንጎ ዝተፈላለዩ ፕሮግራም ስለ ዝመጽእ እንዳቋረጽና ገለን ኢና ክንከይድ ጸኒሕና። እንታይ ዝብል ኢና ንርኢ ነርና ኣብ ዝሓለፈ? የሱስ ክርስቶስ መወዳእታ ምኽሪ ኣምላኽ ኮይኑ ከም ዝተገልጸ፣ እቲ ውዱእ ምኽሪ ኣምላኽ ኮይኑ ከም ዝተገልጸ፣ ክግለጽ ከሎ ድማ ብክልተ መልክዕ ኮይኑ ከም ዝተገልጸ ርኢና ነርና። እቲ ሓደ የሱስ ክርስቶስ ምእንቲ ሓጢኣትና ክመውት ገንሸል ኮይኑ ከም ዝመጸ፣ ግና ኸ ኣምላኽ ይመስገን ሞይቱ ድማ ስለ ዘይተረፈ ጽድቅና ክእውጅ፣ ምስኡ ድማ ንኣምላኽ ሕያዋን ክገብረና ኸ እንደገና እንታይ ከም ዝገበረ፣ ከም ዝተንስአ፣ ሒዙና ድማ ከም ዝተንስአ ኣምላኽ ይመስገን። ምስኡ ከዓኒ ኣብ የማን ኣቦ ከም ዘቐመጠና፣ ነፍሳትና ምስ ክርስቶስ ሕያዋን ኮይናሲ ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ቦታ ኣብኡ ድማ ከም ዘቐመጠና፣ ናይ ክርስቶስ ትንሳኤ ነዚ ነገር እዚ ጋህዲ ከም ዝገበረልና ርኢና ነርና ማለት እዩ። የሱስ ክርስቶስ ካብቲ ካብ ቀደም ኣትሒዙ እግዚኣብሔር ሓንሳእ ዝሃቦ ተስፋ ንኣዳምን ሄዋን በታ ዘወደቑላ መዓልቲ ኣይደንጎየን እግዚኣብሔር፣ ክሳቐዩ ኣይሓደጎምን እግዚኣብሔር። ሽዑን ሽዑን ተስፋ ሂብዎም ማለት እዩ። ነቲ ተስፋ እቲ ክሰርሖ ከም ዝጸንሐ እሞ ድማ ናብዚ ንሕና በጺሕናዮ ዘለና ዘመን ድማ ከም ዘምጽኦ እናረኣና መጺና ኣለና ማለት እዩ። ሎሚ ድማ ኣብቲ ናይ እግዚኣብሔር ሓሳብ ክንመላለስ ከለና ከም ማሕበር እንታይ ናትና ዱቲስ፣ ናትና መንፈሳዊ ግዴታ እንታይ እዩ? ኣብ ቃል ኣምላኽ ኢና ንመሃር። ኣምላኽ ይመስገን። እዚ ሎም መዓልቲ እንመሃሮ ቃል ኣብዚ ዝሓለፈ ሰሙን ኣብ ብዙሕ ኣጋጣሚታት ክዛረበሉ ቀንየ ኣለኹ። ኣምላኽ ይመስገን። ሎሚ ኣብኡ ክንዛረብ ኢና ማለት እዩ። ኣምላኽ ይመስገን። መንፈሳዊ ግዴታ ማሕበር ኣምላኽ ኣብ ምኽሪ ኣምላኽ ንምውዓል። ካብ ሓሳብ ኣምላኽ ዘውጻካ ብዙሕ ነገር እዩ ዘሎ። ምኽንያቱ ሰብ ብሓሳቡ ክኸይድ ዝቐሎ ስለ ዝኾነ ማለት እዩ። ቀሊል ንሰብ እንታይ እንተኢልና ከም ድላዩ ክኸይድ። ኣብ ህይወተይ ከም ድሌተይ ምባል ማንም ዝተማሃረ ዘይተማሃረ ዘለዎ ዘይብሉ ዓቢ ንእሽተይ ኩሉ ክገብራ ዝኽእል ነገር እያ ማለት እዩ። ግናኸ ካብ ገዛእ ርእስኻ ወጺኻ ንገዛእ ርእስኻ ስዒርካ ንፍቓድ ገዛእ ርእስኻ ስዒርካ ግና ንሓሳብ ኣምላኽ ተቐቢልካ ምንባር ግን እንታይ ይደሊ ማለት እዩ? ኣምላኽ ይመስገን ብዙሕ ዘገድደካ ነገራት ኣሎ ማለት እዩ። መጽሓፍ ቅዱስና ክነግረና ከሎ የሱስ ክርስቶስ ናብዚ ሕጂ ዘለናዮ ህይወት ክጽውዓና ከሎ እንታይ እንዳበለ ይጸውዒና? እንታይ እንዳበለ ይጸውዒና? ኣቱም እትጽዕሩን ጸር ዝኸበደኩምን ኣነ ከዕርፈኩም ናባይ እንታይ ግበሩ ኢሉ? ንዑ ኢሉ። ኣምላኽ ይመስገን። ሽዑ እንታይ ኢሉ? ኣነ እንታይ ኢሉ? ኣነ ለዋህ ኢሉ። ኣምላኽ ይመስገን። ልበይ ድማ ትሑት ኢሉ። ኣምላኽ ይመስገን። ካባይ እንታይ ግበሩ ኢሉ? ተማሃሩ፣ ነፍስኹም ከዓ ዕረፍቲ ክትረኽቡ ኢኹም ኢሉ። ኣምላኽ ይመስገን። የሱስ ክርስቶስ ናይ ህይወት ኩሉ መልሲ ሒዙ እዩ መጺኡ። ኣሜን። ብደይ ክርስቶስ እንድሕር ኮንካ፣ ብደይ ክርስቶስ ከለና ዋላ ሕጂ እውን ብዘይ ክርስቶስ ዘለዉ ሰባት ናይ ህይወት ሕቶ ወይ ድማ ናይ ነፍሲ ሕቶ ብዝተፈላለየ መንገዲ ገይሮም መልሲ ክረኽብሉ እዮም ዝፍትኑ። ንነፍሲ ትሓቶ ሕቶታት፣ ዘናውጻ ነውጺ፣ ተምጽኦ ነገራት ኩሉ፣ ተምጽኦ ጠለባት ብዝተፈላለየ መንገዲ ገይሮም ክዓብሱላ ይፍትኑ ማለት እዩ። ኩሉ ግን ንነፍሲ ዘዕግባ ኮይኑ ኣይርከብን። ኩሎም ከኣ በቲ ዝገበሮ ነገር ኩሉ ምስ ከዱ ይርብርቡ እሞኒ ነፍሶም ከኣ ዕረፍቲ ትስእን። እዚ ኩሉ ፈቲነ ክዓርፍ ኣይከኣልኩን ይብሉ። የሱስ ክርስቶስ እዚ ስለ ዝፈለጠ፣ ናይ ሰብ ቀንዲ ሕማም እንታይ ምዃኑ ስለ ዝፈልጥ፣ ሰብ ካብቲ ናይ ዕረፍቲ ህይወት፣ ካብቲ ናይ እግዚኣብሔር ክብሪ ምስ ወጸ፣ ናብ ናይ ጻዕሪ ህይወት ከም ዝኣተወ ስለ ዝፈልጥ፣ ጽውዕ ከሎ እንታይ ኢሉ? ኣቱም ትጽዕሩን ጸር ዝኸበደኩምን ኣነ ከዕርፈኩም ናባይ ንዑ ኢሉ። ተሸኪምናያ ዝነበርና ናይ ሓጢኣት ሸኽም ፈጺምና ክንጸሮ ዘይንኽእል እዩ ነይሩ። ሓጢኣት ንግዚኡ ሰብ ገብሮ ከሎ ንግዚኡ ጥዑም ጥዑም እዩ ጥዕሞ። ከምዚ ክንብሎ ጸናሕና ብዙሕ ርእስኻ ምግታእ ስለ ዘየድልዮ ሓጢኣት ንምግባር ማለት እዩ። ርእስኻ ምስዓር ስለ ዘየድልዮ፣ ከም ድላይካ ምኻድ ስለ ዝኾነ፣ ጥዕም ጥዕም ይጥዕሞ። ሳዕቤኑ ግና ኣዝዩ ክፉእ እዩ ማለት እዩ። ኣምላኽ ይመስገን። ስለዚ ሎሚ ከም ማሕበር ክርስቶስ በቲ ክርስቶስ ዝኸፍለልና ዋጋ፣ በቲ ናይ ክርስቶስ ሞትን ትንሳኤን ዝኣመና ዘበልና ህይወት ዘለኣለም ረኺብና ማሕበሩ ተባሂልና ኣብቲ ስጋ ናቱ ተሰኹዒና ካብ ሃለና፣ ስለዚ ናትና መንፈሳዊ ግዴታ እንታይ እዩ? ከምዚ የሱስ ክርስቶስ ክጽውዓና ዝጸንሐ ጻውዒት፣ ኣብ መጽሓፍ ቅዱስና እታ ቀዳመይቲ ማሕበር ከም እንረኽባ ኣብ ግብረ ሃዋርያት ኢና ንረኽባ ማለት እዩ። ግብረ ሃዋርያት መንፈስ ቅዱስ ምስ ወረደ፣ የሱስ ክርስቶስ ኣተስፊዎ ዝኸደ መንፈስ ምስ ወረደ፣ ብድሕሪኡ እቶም ነቲ መንፈስ ኣምላኽ ዝገብሮ ስራሕ ኣብ ህይወቶም ዝፈቐድሉ ዘበሉ ሰባት ምስ መጹ ንሳቶም ማሕበር ተባሂሎም ጸዊዖም ማለት እዩ። ኤክሌሽያ ተባሂሎም። እንታይ ማለት እዩ? ካብ ዓለም ተጸዊዖም ዝመጹ ዝብል ሓሳብ ዘሎ ማለት፣ ተጸዊዖም ዝመጹ ብኸምዚ ዓይነት ጻውዒት እንታይ ንግበር ምስ በሎ ንጴጥሮስ ድሕሪ ስብከቱ እዚ እንታይ ኢልዎም? እቲ ተስፋ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ እግዚኣብሔር ኣምላኽና ዝጸውዖም ዘበለን እዩ እተዋህበ እሞ ተነስሑ ኢልዎም። ቀዳማይ ጻውዒት ንሰብ ክመጽእ ከሎ ካብ ሓጢኣቱ ብምንሳሕ እዩ ጻውዒት ዝግበረሉ ማለት እዩ። ምስ መጸ ተስፋ ድማ ይወሃቦ። እንታይ ከ ኢልዎ ማለት እዩ? ብክርስቶስ ድማ እመኑ፣ ብኡ ድማ ተጠመቑ፣ ሕድገት ሓጢኣት ድማ ክትረኽቡ ኢኹም፣ ውህበት መንፈስ ቅዱስ ከኣ ክትቅበሉ ኢኹም ኢሎም። እዚ ኩሉ ነገር እዚ ከኣ ሓደ ብሓደ ኣብ ህይወቶም ክኾነሎም ከሎ የርእየና ማለት እዩ። ሽዑ እቶም ዝኣመኑ ዘበሉ ዝነብርዎ ዝነበሩ ናብራ ንዑ ኢና ሕጂ እቲ መንፈሳዊ ግዴታ ናይ ሓደ ማሕበር ንብሎ ዘለና ማለት እዩ። ኣምላኽ ካብ ብሉይ ኪዳን ኣትሒዙ ንኹሎም ሰባት ማለት እዩ፣ ዋላ ንኣዳምን ሄዋንን እግዚኣብሔር መምህር እዩ። ብምምሃር እዩ ጀሚሩ። እግዚኣብሔር ንሰብ ይምህሮ። ጥበብን ፍልጠትን ካብ ኣፉ እየን ዝወጻ ኢሉ። ካብ ኣፉ ማለት ካብ ቃሉ ማለት እዩ። ኩሉ ጥበብ፣ ኩሉ ፍልጠት ኣብ ኣምላኽ እዩ ተሰዊሩ ዘሎ። ሕጂ ብሓድሽ ኪዳን መጺኡ ድማ ኩሉ ኣብ ክርስቶስ ተሰዊሩ ኣሎ ይብለና። ንስኻትኩም ከኣ ብክርስቶስ ተፈጺምኩም ኢኹም ይብለና። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ናይ ሓንቲ ማሕበር ወይ ድማ ናይታ ኣካል ክርስቶስ፣ ናይታ ዩኒቨርሳል ማሕበር፣ ሓንቲ ማሕበር ኣላ፣ ግን በብቋንቁኡ ምእንቲ ክጥዕም ድማ ነናእሽቱ ማሕበራት ድማ ኣለዋ። ንሕና ሕጂ ካብታ ዓባይ ማሕበር እንታይ ኢና ማለት? ንእሽተይ ሓንቲ ወሃዮ ኢና ማለት እዩ። ኣሜን። ስለዚ እንታይ ከኣ ተባሂልና ንጽዋዕ? ማሕበር ከኣ ተባሂልና ንጽዋዕ ማለት እዩ። ስለዚ መንፈሳዊ ግዴታና እንታይ እዩ? የሱስ ክርስቶስ ከምዚ ክብሎ ዝጸናሕኩ ክመጽእ ከሎ ናብ ትምህርቱ እንተላይ ጸዊዕና። ካብ ጻዕርና ክንዓርፍ ጸዊዕና። ጾርና ከነቕልል ጸዊዕና። ንሱ ዘየሸከመና ዘበለ ኣርዑት፣ ሰይጣን ዘሸከመና ኣርዑት ክንድርቢ ጸዊዕና። ኦኬ? ጾርና ክንድርቢ ጸዊዕና። መጺና ድማ ከም ድላይና ክንኮን ከኣ ይጸውዓና። መጺኡ ነቲ ዝነበረና ጾር ወሲዱስ ድሓር ብዘይ ጾር ኪዱ፣ በቃ ከም ድላይኩም ኪዱ ኣይበለናን። ምስ መጻና ናብኡ እንታይ ኢልና? ኣርዑተይ እንታይ ግበሩ ኢሉ? ጽሩ ኢሉ። ተመሳሳሊ ኣብ ካልእ ቦታ ክዛረብ ከሎ የሱስ ክርስቶስ ከምዚ ኢሉ፣ ክስዕበኒ ዝደሊ እንተሎ ኢሉ፣ ነፍሱ ይቕበጽ፣ መስቀሉ ድማ ጸጽባሕ የልዕል እሞ እንታይ ግበረኒ ኢሉ? ይስዓበኒ ኢሉ። ክርስትና ብፍቓድካ ትኣትዎ ህይወት እዩ፣ ግና ከኣ ኣምላኽ መስገን ብምግዛእ ትነብሮ ህይወት ድማ እዩ። እናተገዛእኻ፣ ነቲ ፈቒድካ ዝመጽኻዮ ጎይታ ፈቲኻ ድማ እንታይ ኮንካ? ባሪኡ ኮንካ እናተገዛእካዮ እትነብሮ ህይወት እዩ ማለት እዩ። ስለዚ የሱስ ክርስቶስ ናብ ዕረፍቲ ይጸውዕና፣ እወ ናብ ዕረፍቲ ይጸውዕና። ግና ከኣ ኣምላኽ መስገን ጾር ዘይብልና ክንከውን ከኣ ሓደገና። ናቱ ቀሊል ዝኾነ ኣርዑት፣ ቀሊል ዝኾነ ጾር ከጽረና ክንመርጾ ከም ዝግብኣና ነጊሩና። ቀጺሉ ሽዑ ሓደ ካብቲ ነፍስና ዕረፍቲ ትረኽበሉ ትምህርቲ ዝበሃል ነገር ከም ዝኾነ ከኣ ነጊሩና ማለት እዩ። ካባይ ተምሃሩ ኢሉ። የሱስ ክርስቶስ ከም ዝብል ዘሎ ሓደ ካብ ኣፉ ካብ ዝወጽእ ቃል ክንመሃር፣ ካልኣይ ነገር ድማ ካብ ህይወቱ ክንመሃር። ትምህርቲ ዝበሃል ኣብ መጽሓፍ ቅዱስ ኣብ ዓለም ትምህርቲ ዝበሃል ማለት እዩ፣ ሓደ ሰብ ንሓደ ዝኾነ ዓይነት ፍልጠት ማለት እዩ። ንኣብነት ብዛዕባ ሳምቡእ ዘጽንዕ እንድሕር ኮይኑ፣ ወይ ብዛዕባ ልቢ ዘጽንዕ እንድሕር ኮይኑ፣ ወይ ብዛዕባ ዝተፈላለየ ክፍሊ ኣካላት ዘጽንዕ እንድሕር ኮይኑ፣ ብኡ ብዙሕ መጽሓፍቲ የንብብ እሞኒ፣ ብኡ እንታይ ይገብር ማለት እዩ? ስፔሻላይዝድ ኣቢሉ ተባሂሉ ሓደ ዲግሪ ይወሃቦ ማለት እዩ። ይሰርሓሉ ድማ ማለት እዩ። እዚ ሰብ እዚ ነዚ ፍልጠት ረኺብዎ ዘሎ ንኽሰርሓሉ እዩ ኣብ ኣእምሩ ጌን ገይርዎ ዘሎ እምበሪ ኣብ ህይወቱ ይጥቀመሉ እንተኢልና ብዙሕ ግዜ ኣብ ህይወቱ ኣይጥቀመሉን እዩ። ብጥቕሚ መልክዕ ከምዚ ንሱ ዘምጻሉ ሪዋርድ፣ ንሱ ዘምጻሉ ካሕሳ፣ እቲ ዝህቦ ጥቕሚ፣ እቲ ዝህቦ ጌን ዳ እዩ ከም ጥቕሚ ዝሕሰብ እምበር ኣብ ህይወቱ ቤኔፊሻሪ ድዩ ንሱ ተጠቃሚ ድዩ ናይ ትምህርቲ እንተኢልና ተጠቃሚ ኣይኮነን። ብዙሕ ግዜ ደኳትር ሽጋራ ኣይትስተ ይብሉኻ ንባዕሎም ሽጋራ እንዳሰሓቡ ማለት እዩ። They know it is a killer፣ ግን they can't avoid it። ኣብ ክርስትና ግና ትምህርቲ ዝበሃል ናይ ኣእምሮ ፍልጠት ኣይኮነን፣ ኣብ ኣእምሮ ዝተኸዘነ ሓሳባት ኣይኮነን። ናብ ልቢ ዝሰሪጹ ዝኣተወ ንህይወትካ ድማ ዝልውጥ፣ ነካይዳኻ ድማ እንታይ ዝገብረካ ዝልውጥ፣ ነዚ እዩ ትምህርቲ ዝብሎ መጽሓፍ ቅዱስ። ሓደ ሰብ ተማሂሩ ክብሎ እንድሕር ኮይኑ መጽሓፍ ቅዱስ እንታይ ዝብሎ? ኣብ ህይወቱ ነቲ ዝተማሃሮ ነገር፣ ነቲ ፈሊጥዮ ዝብሎ ነገር ናብ ልቡ ኣእትይዎ ሲ ንሓሳባቱ ንዕኡ ተገዚኡስ ንፍቓዱ ወኒንዎስ ናይ ተግባሩ ለውጢ ከምጻሉ ከሎ፣ ኣብ ተግባሩ ንሱ ክንጸባረቕ ከሎ ተማሂሩ ይብሎ መጽሓፍ ቅዱስ። ሕጂ ንሕና ናብ ጎይታ ምስ መጻና ብዙሕ ትምህርቲ ተማሂርና ኣለና። ትምህርቲ ድሕነት ዝበሃል ምሂሮምና ኣለዉ ብሩኻት ኣሕዋት ማለት እዩ። ትምህርቲ ወደ መዝሙር ዝበሃል ምሂሮምና ኣለዉ፣ ኣገልግሎት ዝበሃል ምሂሮምና ኣለዉ፣ ባይብል ስኩል ተማሂርና ኣለና፣ ካልእ ካልእ ብዙሕ ትምህርታት ማለት እዩ፣ ብዙሕ ስልጠናታት ወሲድና ኣለና። እዚ ኩሉ ዝተማሃርናዮ ናይ ብሓቂ ተማሂርና ክንብል እንድሕር ኮይና ኣብ ህይወትና ነቲ ቃል ወሲድና እንድሕር ኣብ ግብሪ ውዒልና ኢና ተማሂርና ንበሃል። መጽሓፍ ቅዱስ ነግረና ከሎ ብዛዕባ እዝራ ኣብ መጽሓፍ እዝራ ምዕራፍ 8 ጥቕሲ 10 እዩ ዘሎ መስለኒ። እንታይ ኢሉ ኣሎ ሲ? እዝራ ሲ ኢሉ ኣብቶም ካብ ምርኮ ዝነበሩ ሰባት እዩ። ዳሕራይ ብጸሓፊ ዝፍለጥ ማለት እዩ። እዝራ እቲ ጸሓፊ እናበለ እዩ መጽሓፍ ቅዱስ ዝጠቕሶ። ንሱ እንታይ ገበረ ይብለና ማለት እዩ? ንሕጊ እግዚኣብሔር ክምርምር ልቡ ኣዳልዩ ይብለና መጀመርያ ማለት እዩ። መርሚሩ ድማ እንታይ ክገብሮ ማለት እዩ? ክምህር፣ እንደገና ድማ እንታይ ክገብሮ ንሱ ኸዓ ንባዕሉ ድማ ክገብር ድማ ማለት እዩ። ሰለስተ ነገራት ማለት እዩ። ክፈልጦ፣ ምርምሮ፣ ክገብሮ ንባዕሉ፣ ንኻልኦት ሰባት ድማ ከፍልጦም እሞኒ ኣፍሊጥዎም ከዓኒ እንታይ ክገብርዎ ሰም ከዓ ክገብርዎ ይጽበዮም። ነቲ ህዝቢ ክምህሮ ጀሚሩ። እዝራ ነቲ ህዝቢ ክምህሮ ምስ ጀመረ ብኸምዚ ዓይነት መንፈስ ነቲ ቃል ዝሓዘ ሰብ ስለ ዝኾነ እቲ ህዝቢ ካብ ንጎ ክሳዕ ምሸት ጠጠው ኢሉ ቃል እግዚኣብሔር ሰምዕ ነይሩ ይብለና ማለት እዩ። ሉክ፣ ማዕረ ክንደይ ሰብ ከምቲ ኣብ ኣሞጽ ምዕራፍ 8 ጥቕሲ 11 ኢልዎ ዘሎ ማለት እዩ። ናብዛ ሃገር እዚኣ ጥሜትን ጽምእን ክሰድድ እየ ኢሉ እግዚኣብሔር ንደቂ እስራኤል ሓደ ግዜ ማለት እዩ። ንቓሉ ሸለል ምስ በልዎ፣ ነቲ ንዖም ብህይወት ዘንብሮም ቃል ሸለል ክብሎ ምስ ጀመሩ፣ ጥሜት ክሰድድ እየ እናበለ ክእውጅ ጀሚሩ ብኣሞጽ ገይሩ። እንታይ ዓይነት ጥሜት? ናይ እንጌራ ጥሜት ኣይኮነን። ጽምኢ ክሰድድ እየ። እንታይ ዓይነት ጽምኢ? ናይ ማይ ጽምኢ ኣይኮነን። እንታይ ደኣ? ቃል እግዚኣብሔር ዝጽምኣሉ፣ ቃል እግዚኣብሔር ዝጥመየሉ ግዜ ከምጽእ እየ ኣነ። ሕጂ ከለኩም ተዋሂብኩም ከሎ ነቢያት ተሃብኩኹም ትሰጉዎም። ተመለስኹም ተመለሱ እንተበልኹም ብእምኒ ጌርኩም ትፍጽፍጽዎም፣ ትቐትልዎም፣ ትሰጉዎም፣ ተባርርዎም። ሕጂ እንታይ ክገብር እየ ኢሉ እግዚኣብሔር? ጥሜት ክሰድድ እየ ኢሉ ጀሚሩ። ትፈልጡ ኢኹም፣ ድሕርቲ ትንቢታት ደቂ እስራኤል ካብ ምድሪ ምርኮ ምስ ተመለሱ ን400 ዓመት መጽሓፍ ቅዱስ ከም ዝነግረና ናይ ጸልማት ግዜ ይበሃል። ደቂ እስራኤል ብዙሕ ናይ ፖለቲካዊ ቀውሲ ዘጋጠሙ፣ መንፈሳዊ ውድቀት ዘጋጠሙ፣ ቤተ መቕደሶም ዝተደፍረሉ፣ ኣብ ቤተ መቕደሶም እግዚኣብሔር ዘይቅበሉ መስዋዕታት ዝስዋእሉ ዝነበረ ዘመን ሪኦም ማለት እዩ። ኣብኡ ነቢ ዝበሃል ኣፍ ኣምላኽ ኮይኑ ዝዛረቦም ሰብ ኣይረኸቡ። 400 ዓመት ጥሜት ክበሃል ከሎ እዚ ማለት እዩ። እግዚኣብሔር ነቲ ዝተዛረቦ ኣምጺዎ። ስለዚ ንናይ እግዚኣብሔር ቃል፣ እግዚኣብሔር ከምኡ ደሊ ማለት እዩ። ክንጠምዮ ደልዮ ንቃሉ። ክንጸምኦ ይደልዮ። ኣምላኽ ይመስገን። ክንመሃር የድልየና እዩ። ሎሚ ኣብ ዘመንና ትምህርቲ ዳርጋ ዘይፍተወሉ ዘመን በጺሕና ማለት እዩ። ስለምንታይ እንተ ኢልና፣ ሰብ ብኣቋራጭ ዝበሃል ነገር ለሚዱ። ኣቋራጭ። ካብ እቲ እግዚኣብሔር ኣብ ቃሉ ዝገለጸልካ ንዕኡ ተማሂርካ ኣብ ህይወትካ ምግባር፣ ነቲ ቃል ተዓጺፉ ከሎ፣ ካልእ በቃ ብኻልእ መንገዲ እግዚኣብሔር ብኣቋራጭ ገይሩ ዝዛረበካ ዓይነት ሶፍትዌራት ገለ ብኸምኡ ዓይነት መንገዲ እናገበርካ ምኻድ ዓይነት፣ ከምኡ ዓይነት ከምቲ ዘመኑ ማለት እዩ። ከምኡ ተመሪጹ ማለት እዩ። ከም ውጽኢቱ ድማ እቲ ህይወት ይዛረብ። ሲ ዘይተማሃረ ህይወት ይዛረብ እዩ። ስለዚ ከም ውጽኢቱ እቲ ህይወት ኣይገብር ይዛረብ። የሱስ ክርስቶስ ናብ ትምህርቲ ይጸውዕና ክንብል ከለና ህይወትና ብትምህርቲ ክልወጥ እምበር ብዘይ ትምህርቲ ክልወጥ ከም ዘይክእል ስለ ዝፈለጠ እዩ። ኣሜን። ስለዚ ናይ የሱስ ክርስቶስ ምህሮ እሞ ኣበይ ኢና ንረኽቦ እንድሕር ኢልና፣ ሲምፕሊ ናይ ክርስቶስ ምህሮ ኣብዚ ኢና ንረኽቦ። ኣሜን። ኣብዚ እዩ ዘሎ ማለት እዩ። ኣምላኽ ይመስገን። ነዚ ብግልና ንመሃሮ፣ የስ፣ መንፈስ ኣምላኽ ይምህረና እዩ። ኣብ ሓድሽ ኪዳን ኢና ዘለና፣ መጽሓፍ ቅዱስ ነጊርና ኣሎ፣ ተቐቢልኩሞ ዘለኹም ቅዱስ ቅብኣት ይምህረኩም ኢልና ኣሎ። ኣምላኽ ይመስገን። እግዚኣብሔር ብዛዕባ ሓድሽ ኪዳን ከጅምሮ ከሎ ናብ ሓድሽ ኪዳን ኣንቲሲፔት ክገብሮ ከሎ እግዚኣብሔር እንታይ እንዳበለ ይዛሪቡ? ናብ ውሽጦም እንታይ ከእትየ ኢሉ? መንፈሰይ ከእትየ። ደሓር ከ ንሕገይ ኣብ ልቦም ክጽሕፈ፣ ኣብ ሓሳባቶም ከእትወ። ሽዑ ኸ ካብ ልቦም ከኣ ናይ እምኒ ልቢ ከውጽእ እየ። ደሓር ከ ዝእዘዝ ልቢ፣ ልስሉስ ልቢ ድማ፣ ናይ ስጋ ልቢ ድማ ክህቦም እየ። ጽቡቕ። ካብ ዓብዮም ክሳዕ ንእሽቶም ክፈልጡኒ እዮም። ከማን እንተድልዩ፣ እቲ ሓደ ንወዲ ዓዱ ንዓኒ እዝጊ ፍለጦ ኢሎም ከማን ኣይክመሃሩን እዮም ክሳዕ እንዳበለ መንፈስ ቅዱስ ክሳዕ ክንደይ ከም ዝምህረና እንታይ ክገብር ከሎ የርእየና ማለት እዩ። ክዛረብ ከሎ የርእየና ማለት እዩ። ሓድሽ ኪዳን፣ ሓድሽ ኪዳን መንፈስ ኣምላኽ ምሳኻ ኮይኑ ዝበለጸ ትምህርቲ ዝምህረልካ ዘመን ወይ ድማ ኪዳን ዘለዎ እዩ ማለት እዩ። ስለዚ ንመሃር ኢና ብመንፈስ ኣምላኽ ካብ ቃል ኣምላኽ። እንድሕር ፈቲና ግዜ ሂብና ንቃል ኣምላኽ ይምህረና እዩ መንፈስ እግዚኣብሔር። ንመጾ ኢና ቀስ እንዳበልና ግና ኸ ኣምላኽ ይመስገን እንደገና ድማ መምሃራን ዝበሃሉ ኸኣ ሂብና ድማ ማለት እዩ ኣምላኽ ይመስገን። ስለዚ የሱስ ክርስቶስ ናብ ዕረፍቲ ክንመጽእ ከለና፣ ናብ ምድሓን ክንመጽእ ከለና ትኽ ኢልና ናብ ቤት ትምህርቲ ክንኣቱ ይጸዊዕና፣ ክንመሃር ጸዊዕና እዩ። ስለዚ ንርእስና ክንስዕራ ክንክእል ኣለና ኣብዚ ኤርያ እዚ። ዘይመሃር ክርስትያን ናይ ክርስቶስ ሰዓቢ ክኸውን ኣይክእልን እዩ። I'm serious፣ ናይ ብሓቂ እየ ዝብል ዘለኹ። ምኽንያቱ ኣብዚ ዘመን እዚ ብዘይ ትምህርቲ ክኽየደሉ ዝምረጸሉ ዘሎ ዘመን ኢና በጺሕና ዘለና ማለት። ኣበይ ክብጻሕ እንድዒ። ስለዚ ናይ ክርስቶስ ሰዓቢ እንታይ ዝገብር ሰብ እዩ ማለት እዩ? ዝመሃር ሰብ እዩ። የሱስ ክርስቶስ ዝኣመነ ዘበለ ኩሉ ኣብ ቃሉ ክጸንዕን ክመሃርን ከም ዝደልዮ ተዛሪቡ እዩ። ንደቂ እስራኤል ሓደ ግዜ ክዛረቦም ከሎ ከምኡ ኢልዎም ኣሎ። ነቶም ዝኣመኑ ኣይሁድ ከምዚ ኢልዎም ኣለና መጽሓፍ ቅዱስ፣ ንስኻትኩም ዝኣመንኩም ኢሎም ኣብ ቃለይ እንተጸናዕኹም ብሓቂ ደቀ መዛሙርተይ ክትኮኑ ኢኹም ኢልዎም። ምዕራፍ 8 ማለት እዩ። ኣብቲ ምስቶም ደቂ እስራኤል ሕጊ ንፈልጥ ኢና ዝብሉ ሰባት ክከራኸር ከሎ ዝተዛረቦ ቃል እዩ ዘሎ ማለት እዩ። እንታይ ኢልዎ ኣሎ ንሱ? ስለዚ የሱስ ነቶም ብኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ እንተጸናዕኹም ብሓቂ ደቀ መዛሙርተይ ክትኮኑ ኢኹም፣ ንሓቂ ክትፈልጡ ኢኹም፣ እቲ ሓቂ ኸኣ ድማ ሓራ ክተውጻኩም እያ። ብዙሕ ግዜ ነዛ ቃል እዚኣ ንጠቕሳ ኢና፣ ብጣዕሚ ጥዕምቲ ቃል ስለ ዝኾነት ማለት እዩ። ሓቂ ሓራ የውጻካ። ካብ ምንታይ ሓራ? ካብ ናይ ሓጢኣት ባርነት ማለት እዩ። ካብቲ ባርያ ገይሩ ዝገዝኣና ዝነበረ ሓጢኣትን ሓይሊ ሓጢኣትን ብሓቂ፣ ብቓል ሓቂ ኢኻ ሓራ ትወጽእ ማለት እዩ። ኣምላኽ ይመስገን። የሱስ ክርስቶስ ስለዚ ነዞም ናይ ብሓቂ ደቀ መዛሙርቱ፣ ናይ ብሓቂ ሰዓብቱ ክኾኑ ዘለዎም ሰባት እንታይ ክብሎም ከሎ ኢና ንርኢ ዘለና? ክትመሃሩ የድልየኩም እዩ ካብ ቃለይ። ስለዚ ብክርስቶስ ኣሚነ ተማሂረ፣ በቃ ትምህርቲ ድሕነት ተማሂረ፣ ወደ መዝሙር ተማሂረ፣ ኣገልግሎት ተማሂረ፣ ጽቡቕ። ብድሕሪኡ ደሓን እቲ ናይ ትምህርቲ ግዜ ተሓለፈ ደሓን እዩ። ኣብ መዝሙር ተርኪበ ደሓን እዩ፣ ኣብ ስብከት ተርኪበ ደሓን እዩ። ደሓን ትንቢት ተሰሚዐ ጽቡቕ እዩ፣ እግዚኣብሔር ተዛሪብኒ እኹል እዩ ዓይነት እናበልና ንኸደሉ ህይወት ኣይኮነን። ኮፍ ኢልና ንቓል ኣምላኽ ካብ መጀመርታ ክሳዕ መወዳእታ ክንመሃሮ የድልየና እዩ። ምምሃር ዝበሃል ነገር ኣሎ። ሕጂ ኣነ ሓደ ነገር እየ ከእቱ ክፍትን ማለት እዩ። ነብሲ ወከፍ ሰብ ኣብ ትሕቲ መምሃራንን ኣብ ትሕቲ መንፈስ ቅዱስን ኮፍ ኢሉ ክመሃር፣ ንርእሱ ከእምና። ምኽንያቱ ተምሃሩ ኢልና ነገድድ ሰባት ኣይኮናን፣ ናይ ግዴታ ኣይኮነን። የሱስ ክርስቶስ ዋላ ብፍታው እዩ፣ ዋላ የሱስ ብፍታው እዩ። ናይ ፍታዊ ማለት እዩ። ፈቲኻ ኢኻ ኣብ ትሕቲ እግሩ ኮፍ ትብል። መጽሓፍ ቅዱስ ከምኡ ይብለና ማለት እዩ። ኣብ ትሕቲ እግሩ ይቕመጡ ይብለና ማለት እዩ። የቕምጦም ኣይኮነን ዝብለና። መጺኦም እዮም ዝቕመጡ ባዕሎም። ማርያም ካብኣ ደይውሰድ ግደ ሓርያላ ኢልዋ ባዕሉ ማለት እዩ። ኣምላኽ ይመስገን። እቲ ሕሬት ሳያ ሓርያቶ ኣምላኽ ይመስገን። ሰብ ክመርጽ ኣለዎ። ክመሃር የድልየኒ ኢሉ እታ ክገብር ኣለዎ፣ ክመርጽ ኣለዎ። የሱስ ክርስቶስ ኮፍ በል ክትመሃር ኣለካ ኢሉ ኣየገድደካን እዩ። ዳስ ዋይ ሰብ በቃ ይኣቱ ይወጽእ ከም ድላዩ ማለት እዩ። ንሱ ግን እንታይ ይደሊ? ሰባት ኣብ ትሕቲ እግሩ ኮፍ ኢሎም ክመሃሩ ይደሊ። ከምኡ ክርኢ ይደሊ የሱስ። ስለዚ ኣምላኽ ይመስገን፣ ሓደ ካብቲ መንፈሳዊ ግዴታና ምምሃር ዝበሃል ነገር ኣሎ። ክንመሃር የድልየና እዩ። ሕጂ ክንምሃር ክብል ከለኹ ኣነ ኣብ ዓበይቲ ኮሌጃት ከይድኩም ባይብል ስኩል ከይድኩም ክትመሃሩ ገለ እሱ ኣይኮነን ናተይ ሓሳብ። ሲምፕሊ ካብቲ ብግልኻ ንቃል ኣምላኽ ኮፍ ኢልካ ምስ መንፈስ ቅዱስ ኮንካ ምምሃር ጀሚርካን ኣብ ትሕቲ መምሃራን ኮፍ ኢልካ ምምሃር ቀጺልካን ዘሎ ነቲ ዝተምሃርካ ድማ ኣብ ህይወትካ ምግባርን ነዚ እየ ትምህርቲ ዝብሎ ዘለኹ ማለት እዩ። ኣሜን። እግዚኣብሔር ከምኡ ይግበረልና። ብኸምዚ ሓሳብ እግዚኣብሔር ይባርኸና። የሱስ ክርስቶስ ንቃሉ ልዕሊ ኩሉ ነገር እንታይ ከም ዝሃቦ፣ ልዕልና ከም ዝሃቦ ነጊርና ኣሎ። ምዕራፍ 15 ኣነ ናይ ብሓቂ ጉንዲ ወይኒ እየ ኢሉ፣ ተኻሊኡ ድማ ኣቦይ ኢሉ፣ ንስኻትኩም ኳ ጨናፍር ኢኹም ኢሉ። እቲ ጨንፈር ኣብቲ ጉንዲ እንተዘይጸንዐ ካብ ርእሱ ዋላ ሓንቲ ክፈሪ ኣይክእልን፣ ዋላ ሓንቲ ክገብር ኣይክእልን ኢልና ኣምላኽ ይመስገን። ክነግረና ከሎ ኣብቲ ምዕራፍ 15 ካብ ጥቕሲ 3 ዘሎ እንድሕር ርኢና፣ ንስኻትኩም ኣብ ቃለይ እንተ ደኣ ጸኒዕኹም ኢኹም ፍረ ትፈርዩ እውን ኢልና። ህይወትና እውን ምልኣት ዘለዎ ህይወት ክኾን፣ ፍረ ዘለዎ ህይወት ክኾን፣ እቲ ንሱ ዝደልዮ ነገር ኣባና ክርከብ እንድሕር ኮይኑ፣ ካባና ዝቕንጠብ ፍረ፣ ደስ ዝብል፣ ሰባት ዝጥቀምሉ፣ ሰባት ዝባረኽሉ፣ ንሕና እውን ኣምላኽ ይመስገን ንባረኽሉ ህይወት ክርከብ እንድሕር ኮይኑ፣ ንቃሉ ማእከል ዝገበረ ህይወት እንድሕር ኣለና ጥራሕ እዩ። ንቃሉ እንታይ ዝገበረ? ማእከል ዝገበረ። ኣብዚ ቃለይ ኣባኻትኩም እንተጸንዐ ወይ ድማ እንተሓደረ ክብል ከሎ፣ እቲ ቃል ሰሚዕኻዮስ ኣሚንካስ ናብ ምግባር እንተበጽሐ ማለት እዩ። ናብ በቲ ቃል ተቐይድካ ምምልላስ እንተበጽሐ ማለት እዩ። ሲምፕሊ እንታይ ድብል ኣለኹ መስለኩም? የሱስ ክርስቶስ ብዙሕ ምሂሩ እዩ። ኣይቀይምሽ? ኣብ ወንጌላት ምሂሩ ዶ ኣይመሃረን? ብዙሕ ምሂሩ። ንኣብነት ካብቲ ዝመሃሮ ትምህርቲ እንታይ ምሂሩ? ንኣብነት እቲ ናይ ከረን ስብከት ንብሎ ምዕራፍ 5 ማቴዎስ ዘሎ ብዙሕ ትምህርቲ ምሂሩ፣ ሓደ ካብኦም ዓበይቲ ቻለንጅታት ንደቂ ሰባት ሂቡ ከይዱ ኣሎ የሱስ ክርስቶስ። ጸላእትኹም ኣፍቅሩ ኢሉ። ናይ ሮማውያን ወተሃደር ሪኦም ነይሩ፣ ንሰብ ጸዊዖም ንዓ ኢሎም ተሸከሙ፣ እዚ እቲ ቴክስታዮም እቲ ዋልቶኦም ብጣዕሚ ከቢድ እዩ። ተሸከሙ ኢሎም የሸከምዎ ሰብ። ከምኡ ድሕር ኣሸኪሙኩም ኢልዎም። 1 ማይል ተኢልኩም 2 ማይል ምስኡ ኪዱ ኢልዎም የሱስ ክርስቶስ። ይሪኦም ነይሩ፣ ንሰብ ቻሌንጅ ዝገብር ብዙሕ ነገራት ነይሩ ማለት እዩ። ሮማውያን ከምኡ ገብሮ ነይሮም፣ ባይዘ ሰነቶም ኣይሁዳውያን ማለት ይጸውዕዎም፣ ንዓ ተሸከም። ምን ሽሙ ዝገብሮ ዝክሮ እንዲኹም ምሽ? ንመስቀል ዘዝክሮ። ንዓ፣ ምን ሽምካ? ስምዖን ቀሬናዊ፣ ተሸከም። ከምኡ እንድሕር ገይሮም ኢሎም፣ 1 ማይል እንድሕር ተሸከም ኢልካ፣ 2 ማይል ኪድ ኢልዎም። ኢሉ እንዲ ምሽ? የሱስ ክርስቶስ ነዚ ዝምህሮ ዝነበረ ቃል ዝገብሩ ሰባት እዩ ክርኢ ድልየቱ። ዝሰምዑ ሰባት ኣይኮነን ደሊ ነይሩ። ካልእ ሓደ ቻለንጅ ተዛሪቡ። እንታይ ኢሉ? መሓርቲ ምሕረት ክረኽቡ እዮም ኢሉ። ስለዚ ንዝበደልኹም ብዘይ ቅድመ ኩነት ምሕረት ግበሩ ኢሉ ምሂሩ ማለት እዩ። የሱስ ክርስቶስ ክሪኦ ዝደሊ ነገር እንታይ እዩ እንድሕር ኢልና፣ ነዚ ቃል እዚ ፈሊጥናዮ፣ ጠቂስናዮ፣ ኣብቲ ኣብ ሰማይ ትነብር ኣቦና ዘሎ ጸሎት ድማ ጸሊናዮ። ብኡ ይኮነን ዝዓግብ። ምስ ተበደልና ክንምሕር ከልና ናይ ብሓቂ ተማሂሩ ይብለና ማለት እዩ። ናይ ብሓቂ ንቃለይ ገይርዎ ይብለና ማለት እዩ። ዝበዝሕ ኣብ ማእከልና እንሪኦ ዘይመንፈሳውነት ውፅኢት ናይ ዘይምምሃርና እዩ። ውፅኢት ኣብ ቸርች ኮፍ ዘይምባልና ኣይኮንኩን ንብል ዘለኹ፣ ቸርች ዘይምምላስና ኣይኮንኩን ንብል ዘለኹ። ነቲ ዝሰማዕናዮ ቃል ዘይምግባርና ንዒና ትምህርቲ ንብሎ ዘለና ማለት እዩ። ተማሂርና፣ ተማሂረ ሓደ ሓደ ግዜ ተማሂርካ ኣብ ግብሪ ከይበዓልካ ክላስ ተማሂረ ግራጁዌት ገይረ ገለ ዓይነት ትብል ኢኻ ማለት እዩ። ናይ ብሓቂ ግራጁዌት ገይረ ክበሃል እንተኮይኑ ሲ ገይረዮ፣ ነቲ ዝተማሃርኩዎ ኣተግቢረዮ ኣብ ህይወተይ እንተዝስምዕ ጽቡቅ። ከምኡ እዩ ሓሳብ ኣምላኽ ማለት እዩ። ስለዚ የሱስ ክርስቶስ ኢሉ ቃለይ ኣባኻትኩም እንተሓደረ፣ ተጸንዐ፣ ተገበርኩሞ፣ ሽዑ ኢኹም ፍረ ትፈርዩ፣ ሽዑ ኣቦይ ይሕጎስ፣ ሽዑ ኢኹም ከም ተፍቅሩኒ ትገልጹለይ እናበለ ብዙሕ ተዛሪብና ኣሎ ማለት እዩ። ኣምላኽ ይመስገን። እንታይ እየ ድብል ዘለኹ? ሎሚ ንርእስና ቻለንጅ ክንገብራ ኣለና፣ ንርእስና ክንብድሃ ኣለና። ገባሪ ቃል ድየ? ሲምፕል። ካብቲ ክርስቶስ የሱስ ዝመሃሮ ዓበይቲ ፕሪንሲፕላት ብዙሕ ፍሪ ዝበለ ንሪኦ ኣብ መዓልታዊ ህይወትና ድማ ዘጋጥመና፣ ምስ ተበደልካ ምሕረት ምግባር ቅድመ ኩነት ዝበሃል ኣየድልዮን እዩ። ሽማግለ ከማን ኣየድልየካን እዩ እኮ። ደሓን ጀምር፣ ብኡ ጀምር፣ ብደይ ሽማግለ ጀምር ኢሉ ጎይታ። ተዘይተኻኢሉ ሽዑ ሰብ ግበር ኢሉ። ሓቀይ እንድየ ምሽ? ሓውካ እንተበደለካ ኢሉ፣ ንስኻ ንሓውካ ረኺብካ ንበይኑ እንታይ ግበሮ ኢሉ? ኣዛርቦ ኢሉ። ተሰማዓካ ረባሕኻዮ ንሓውካ፣ ተዘይሰማዓካ ድማ ጸገም የለን፣ ንሓ መንጎኛ ግበር፣ ተዛረቦ ኢሉ፣ ካልኣይ ሰብ ግበር ኢሉ። ሽዑ ምስማዕ ተኣቢካ ከዓ ናብ ማሕበር ኪድ ኢሉ። ብድሕሪኡ እዚ ሰብ እዚ ሰብ ኣይኮነን ደልዮ፣ ኣምላኽ እዩ ደልዮ። ብድሕሪኡ ግደፎ፣ ሽዑ I will deal with him ኢሉ ጎይታ። ተማሂሩ፣ ካብ ጎይታ ተማሂሩ ኣሎ፣ ብቓል ኣምላኽ ተነጊሩ ኣሎ፣ ተማዒዱ ኣሎ፣ ምስክር ተወሲኹሉ ኣሎ፣ ብሽማግለ ተነጊርዎ ኣሎ። ብድሕሪኡ ንኣምላኽ ኢኻ ትገድፎ ማለት እዩ። ከምኡ ኢሉ ጎይታ። ግና እቲ ተበዲለ ዝብል ሰብ ግን ኩሉ ግዜ ሓደ ፕሪንስፕል ድማ ኣሎ፣ በቲ ድማ ማለት እዩ። ዒራብ ሽማግለ ኣቕሪበ እየ፣ ንሱ እዩ ዝኣብደሎ ኢልካ ተምልጠሉ መገዲ ኸ የብልካ። ንስኻ ንባዕልኻ ድማ መሓሪ ልቢ ሒዝካ ትመጽእ ኣለኻ። ሽዑ ኢኻ ካብ ክርስቶስ ተማሂርካ ትበሃል። ሽዑ ኢኻ ናይ ክርስቶስ ሰዓቢ ትበሃል ማለት እዩ። ነቲ ክርስቶስ ግበርዎ ዝበለና ዘይንገብር ኮይና ምስ ክርስቶስ ንኸይድ ከም ዘለና እንድሕር መሲልና ንታለል ኢና ዘለና እምበር ከምኡ ኣይኮነን። ያዕቆብ ከምኡ ኢሉ በዲህና ኣሎ። መልክዕ ሃይማኖት ክህልወና ክእል ይኸውን ምናልባሽ ማለት እዩ። ግናኸ ንቓል ኣምላኽ ምግባር እዩ። ስለዚ ሎሚ ብዙሕ ተበጣጠሰ ህይወት ኢኻ ትርኢ። ብዙሕ፣ ብዙሕ በቃ ዝፈረሰ ህይወት። መንፈሳዊ ይመስል፣ ግን ምንም መንፈሳውነት የብሉ። መንፈሳውነት መጀመርታ መንፈሳዊ ግዴታኻ ምምላእ እዩ መንፈሳውነት። ራዩ፣ ንኣብነት ሰብ ቆሮንጦስ ኣብ ጳውሎስ፣ ጳውሎስ ዝኣክል ሰብ እዩ ወንጌል መስኪሩሎም፣ ምሽ? ጳውሎስ እዩ ናብ ጎይታ ኣምጺእዎም ማለት እዩ። ሰብ ቆሮንጦስ ብዙሕ መንፈሳዊ ነገር፣ ናይ መንፈስ ቅዱስ ነገራት ዝጠዓሙ ሰባት እዮም ነይሮም። ኣብ ህይወቶም ክሳዕ ምምሕዳሩ ዝጽግሞም፣ በቃ ናይ መንፈስ ቅዱስ ምምሕዳር ውህበታት ብኸመይ ክመሓደር ዘለዎ ገለ ዝጸሓፈሉ መጽሓፍ ቆሮንጦስ እዩ። ኣየናይ ማሕበር ተልና? ማሕበር ቆሮንጦስ እዩ ማለት እዩ። ግን ኣብ ማእኸሎም ድማ ሓፍ ዘይብል ሽግር ከኣ ነይሩ። ሰብ ቆሮንጦስ ብዙሕ ሽግር ነይርዎም። ኣብ ማእኸሎም ምፍልላይ ነይርዎም፣ ናይ ዘይምሃሮም ሽግር እዩ። ኣብ ማእኸሎም ኣምልኾ ጣዖት ነይርዎም፣ ኣብ ማእኸሎም ምስ ጣዖታት ምትሕዋስ ነይርዎም፣ ኣብ ማእኸሎም ምንዝርና ነይርዎም፣ ስጋውነት ነይርዎም። ሰብ ቆሮንጦስ ዘይነበሮም ነገር የለን። ግን ማሕበር ኣምላኽ ተባሂሎም እዮም። ግን ኣምላኽ ሕጉስ እዩ ብኣታቶም እንተኢልና? ኔቨር። ዳትስ ዋይ ጳውሎስ እናበኸኹ ዝጸሓፍኩልኩም ደብዳቤ ተሪር ቃላት ገይሩ ጽሒፉሎም። ኣክቹዋሊ ሓንቲ ደብዳቤ ተሓቢኣ ኣላ ገለ ይድበሃል ማለት እዩ። ብጣዕሚ ተሪር ቃላት ክሳዕ ዝበኽዩ ዓይነት፣ እሱ እንዳበኸየ ጽሒፍዎ፣ እሶም ክሳዕ ዝበኽዩ። ንምንታይ መስለኩም? ነቲ ዝተምሃርዎ ቃል፣ ነቲ ዝተሰብከሎም ወንጌል፣ ነቲ ስዕብዎ ዘለዉ ጎይታሲ ንስዕቦ ኣለና እንዳበሉስ፣ ግናኸ ንቃሉ ኣብ ህይወቶም ዘየተግብሩ ሰባት እዮም። ስጋኦም፣ ህይወቶም፣ ነፍሶም፣ ሓሳቦም፣ ፍቓዶም፣ ስምዒቶም ንቃል ኣምላኽ ዘይግዛእ ሰባት እዮም። ብሓደ ነገር ጥራይ ኤክሰል ገይሮም፣ መንፈስ ብዝበሃል ከይዶም ሰብ ቆሮንጦስ። ሻራ ባራ ይብሉ እዮም ብጣዕሚ። ብኡ ከይዶም። ከማን በቃ ሓንሳእ፣ ሓንሳእ፣ ሓንሳእ ዓው ዓው ኢልና ቀስ ንበል ገለ ኢልካ ዳኛ ክሳዕ ዘድልዮም ከይዶም ማለት እዩ። ግን ኣብ ህይወቶም ብዙሕ መንፈሳዊ ፕሪንስፕል ዘፍረሱ ሰባት ነይሮም ማለት እዩ። ንእግዚኣብሔር ምስ ጣዖታት ዝሓዋውሱ፣ ንክርስቶስ ምስ ቢልያል ኣብ ሓደ ወንበር ኮፍ ከብሎ ዝፍትኑ ዓይነት ሰባት ነይሮም። ክርስቶስ ምስ ቢልያል እንታይ ግደ ኣለዎ ኢልዎ? እንታይ ኣሎ? ክሳዕ ዝብሎ። ብርሃን ምስ ጸልማት እንታይ ሕብረት ኣለዎ? ክሳዕ ዝብሎም ማለት እዩ። ክሳዕ ክንድዚ መንፈሳውነት ዝተሓዋወሶም ሰባት ነይሮም ሰብ ቆሮንቶስ። ከምኡ ክንከውን ይከኣል ዶ? ብርግጽ ይከኣል እዩ። መዓስ እዩ ዝከኣል መስለካ? ንቓል ኣምላኽ ብግልኻ ወሲድካ ዘይትገብሮ እንድሕር ኮንካ። ኮፍ ኢልካ ተማሂርካ ንቓል ኣምላኽ ተማሂረ ማለት ኣብ ህይወተይ ምግባር ማለት እዩ ኢልካ ንርእስኻ ቻለንጅ ክሳዕ ዘይገበርካ ከም ሰብ ቆሮንጦስ ኮንካ ክትርከብ ይከኣል እዩ። ካብ ሰብ ቆሮንጦስ ክትገድድ ከማን ይከኣል እዩ። ንሰብ ቆሮንጦስ ጥራሕ ዘሊፍና ንኸደሉ መንገዲ የለን። እንተዘይተኣዚዝና ካብኡ ዝገድድ ህይወት ምምላስ ይከኣል እዩ ማለት እዩ። ግናኸ መንፈሳውነት ዝብል ሽም ዘለካ በሃል ግን ትከኣል ኢኻ ማለት እዩ። ቸርች ዘለካ ትበሃል ትከኣል ኢኻ ማለት እዩ። ቸርች ትኸይድ ሰብ ክትከውን ትኽእል ኢኻ ማለት እዩ። ኣምላኽ ይመስገን። ስለዚ ነፍሲ ወከፍና ሓደ ሪስፖንሲቢሊቲ ኣለና፣ ሓደ ሓላፍነት ኣለና እየ ድብል ዘለኹ ማለት እዩ። ነፍሲ ወከፍና ካባይ ጀሚርካ ማለት እዩ። እንታይ ሓላፍነት ኣለና? ንቓል ኣምላኽ ብግልና እንታይ ክንገብሮ? ክንገብሮ ይድለየና እዩ። ሽዑ ኢና መንፈሳውያን ንበሃል። ኣሜን። ስለዚ ሓደ ኣብዚ ኮፍ ኢሉ ክስቶ ንክንታ ከምዚኣ ትብል ቃል ኣይገበራን፣ ክስቶ ኣይገበረታን ገለ ኢሉ ድእርመልካ ሰብ ኣየድልየካን እዩ። ኣብ መወዳእታ ብቓሉ ዝሕዘካ ጎይታ እዩ። ቃል ኣምላኽ ከምኡ ኢልና ማለት እዩ። ኣሜን። ነፍሲ ወከፍ ግና ኣምላኽ ይመስገን ብቓል ኣምላኽ መሰረት ክመላለስ ንቓል ኣምላኽ ክገብሮ ከሎ ሽዑ እዩ ካብ ክርስቶስ ተማሂሩ ዝበሃል፣ ናብቲ ክርስቶስ ዝጸውዖ ጻውዒት ኣትዩ ዝበሃል። ክርስቶስ የሱስ ከምዚ ኢሉ፣ "ዘፍቅረኒ እንተሎ ትእዛዛተይ ይሓሉ" ኢሉ። ዘፍቅረኒ እንተሎ እንታይ ይግበር? ትእዛዛተይ ይሓሉ። የሱስ ክርስቶስ ምሂሩ፣ ተዛሪቡ፣ ከይዱ፣ ሰባት ነቲ ትምህርቱ በዚ ሰሚዖም በዚ ንፊሶሞ ከምቲ ንዖም ዝመስሎም ክኸዱ ኣይኮነን ድሌቱ ማለት እዩ። የሱስ ክርስቶስ በቃ ድሕነት ስለ ዝሃብካኒ ኢልካ ተሓጒስካ፣ በቃ እታ ፍቕሪ ስለ ዝጠዓምካ ማለት እዩ፣ ፍቕሪ ኣምላኽ ስለ ዝጠዓምካ ተሓጒስካ የፍቅረካ ኢልካ ክዝምረሉ ጥራሕ ኣይኮነን ዝደሊ፣ ንሱ ጽቡቕ ክዝምረሉ ኣለካ። ክርስቶስ ዘይዘመረሉ መን ክዝመረሉ? ከምቲ እሱ ዝገበሮ ዝገበረ ማንም የለን። ኣምላኽ ይመስገን። ግና ኸ ኣምላኽ ይመስገን ከም እነፍቅሮ ድማ እነሪኦ ድማ እንታይ ማለት እዩ? እናዘመርና እናተሸናዳሕና ክንከይድ ኣይደልየናን እዩ። እናዘመርና ንቃሉ እናገበርና ክንከይድ ደልየና። ኣክቹዋሊ መዝሙርና ውፅኢት ህይወትና ክኸውን ከሎ ብጣዕሚ ደስ ይብሎ ማለት እዩ። ከም መኡዝ ሽቶ ኮይኑ ኣብ መቕደስ ይኣቱ፣ ደስ ይብሎ። መዝሙርናን ህይወትናን ማች ክገብር ከሎ፣ ዘረባናን ተግባርናን ማች ክገብር ከሎ፣ ትምህርትናን ህይወትናን ማች ክገብር ከሎ፣ ክሰማማዕ ከሎ። ማች ዝገብር ክዳን መቸም ኩላትና ንፈልጥ ኢና ምሽ? ኣነ እኮ ማች ዝገብር ኣይገበርኩን መፅእ ኣለኹ፣ ንስኻትኩም ጌርኩም ኣለኹ። ክወሃሃድ ከሎ ኣምላኽ ይመስገን ሃርሞናይዝ ክኸውን ከሎ፣ ናብ ውህደት ክመፅእ ከሎ፣ የሱስ ክርስቶስ ህይወትናን ዘረባናን ሓደ ክኸውን ከሎ። ኣክቹዋሊ የሱስ ክርስቶስ ብዛዕባ ዝምህር ሰብ እንታይ ኢሉ ኣሎ ማለት እዩ? ዝገብር ክኸውን ኣለዎ ኢሉ። ሕጂ ኣነ ኣም ሪስፖንሲብል ማለት እዩ። ብዛዕባ ዝምህሮ ዘሎ ኣም ሪስፖንሲብል። ትሕት ኢለ ሰጥ ኢለ ተዘይከይደ ባዕለይ ብቃለይ ክተሓዝ ማለት እዩ። ዳትስ ክርስቲያኒቲ። ክርስትና እዚ ካብዚ ወፃኢ ዝኾነ ቀሊል ክርስትና፣ ቺፕ ክርስትና ግና መሊኡ ኣሎ ማለት እዩ። መሊኡ ኣሎ፣ ብድኾነ ክትረኽቦ ትኽእል ኢኻ ማለት እዩ። ስለዚ ኣምላኽ ይመስገን ክርስቶስ የሱስ ኣብ መጽሓፍ ቅዱስ ከም ዝነግረና ኣርባዕተ ነገራት ይገብር ነይሩ። ካልእ እውን ክትውስኹሉ ትኽእሉ ትኾኑ ምናልባሽ። የሱስ ክርስቶስ ይሰብኽ ነይሩ። ወንጌል መንግስቲ ኣምላኽ እናሰበኸ ይዘውር ነበረ ብለና። ይምህር ነይሩ። ይፍውስ ነይሩ። ኣጋንንቲ የውፅእ ነይሩ። መጽሓፍ ቅዱስ ከምኡ ኢልና ኣሎ ማለት እዩ። የሱስ ክርስቶስ ዘይገበሮ ነገር ኣይኮነን ግበር ኢልና። ቃል ኣምላኽ ከም ዝምስክረልና፣ ንሕና እውን ብኡ ተረቲዕና ከም ድመጻና፣ ንዓና እውን ብቑዕ መስዋእቲ ከም ዝኾነና የሱስ ክርስቶስ ንቃል ኣምላኽ ብምግባር እዩ ተመላሊሱ። በዚ ድማ እዩ እግዚኣብሔር እንታይ ኢልዎ ማለት እዩ? "እንሆ ብኡ ዝሰመርኩ ፍቱው ወደይ" ኢሉ። "ነፍሰይ ዝሰመረቶ ሕሩየይ፣ ባርያይ፣ ፈታውየይ" ኢልዎ እግዚኣብሔር። ደስ ኢልዎ። ንምንታይ? ካብ ኣፉ ብዝወፀ ቃል እዩ ተመላሊሱ። ካብ ኣፍ ኣምላኽ ብዝወፀ ቃል ብኡ እዩ ተመላሊሱ ክርስቶስ የሱስ። He bound himself ኣብቲ ናይ እግዚኣብሔር ቃል ስልጣን ኣግዚእዋ ተመላሊሱ የሱስ ክርስቶስ። ኩሉ እቲ ኩነታት ይጥዕም ስለ ዝነበረ ድዩ? ኣይኮነን። ብጣዕሚ ዘይጥዕም ነይሩ። ኣብ ሆስታይል ዝኾነ ሶሳይቲ እዩ ተመላሊሱ። ኣብ በቃ እንግዳ ጋሻ ዝኾነ በቃ ዘይቅበሎ ዓይነት ሕብረተሰብ ኣብ ከምኡ እዩ ተመላሊሱ የሱስ ክርስቶስ። ኣብ ዝጻረሮ ሕብረተሰብ፣ ዝቃወም ሕብረተሰብ፣ ንመንፈሳዊ ህይወት ክነብሮሲ ዘይምችእ ሕብረተሰብ ኣብ ማእከሉ እዩ ተመላሊሱ። ሽዑ ዝወደይ ደሓን ነይሩ በጃኻ ኢልና፣ ሎሚ እኮ ዓለም ከፊኣ ገለ ንብል ከይንህሉ ኢለ ኢኹም ድብል ኣለኹ ማለት እዩ። ኣይጥዕምን እዩ ነይሩ ሽዑ እውን። ንየሱስ ክርስቶስ ጥዑም ኢንቫይሮንመንት ኣይኮነ ነይሩ፣ ንቃል ኣምላኽ ሓደ ብሓደ ክነብረሉ ማለት እዩ። ዘይጥዕም ኩነታት እዩ ነይሩ ማለት እዩ። ሰባት ኩሉ ዓይነት ሓጢኣት፣ ኩሉ ዓይነት ርኽሰት፣ ኩሉ ዓይነት ተጻርሮ ንቃል ኣምላኽን ሓሳብ ኣምላኽን ዝገብርሉ ዝነበረ ዘመን እዩ። ኣብኡ ከም ፍቓድ ኣምላኽ ኮይኑ ተመላሊሱ ክዛረብ ከሎ እንታይ ኢሉ? "ፍቓድ ርእሰይ ክገብር ኢለ ኣይመጻኹን" ኢሉ። "ፍቓድ እቲ ዝለኣኸኒ ክገብር ኢለ እየ መጽየ" እናበለ ክነግረና ከሎ ርኢናዮ ኣለና ማለት እዩ። ኣምላኽ ይመስገን። ስለዚ የሱስ ክርስቶስ ይሰብኽ ነይሩ፣ ንሰብኽ ኣለና፣ ይምህር ነይሩ፣ ክንምህር ኣለና፣ ክንመሃር ኣለና። ኣምላኽ ይመስገን። ይፍውስ ነይሩ፣ ክንፍውስ ኣለና፣ በቲ ዝሃበና ውህበት የናግፍ ነይሩ፣ ከነናግፍ ኣለና ማለት እዩ። ሽዑ ኢና ሙሉእ ነቲ ወንጌል ሒዝናዮ ኣብ ህይወትና ነቢርናሉ ንብሎ ማለት እዩ። We have to challenge ourselves። ገዛ ርእስና ክንብድህ ኣለና። ንክርስትና ሄልና ክንጅምሮ ኣለና። ሜይቢ ኣብ ሕገለ ዝበጻሕኩም ድሕር ኣለኹም ኮንኩም ደሓን ቀጽሎ፣ ኸው ጸገም የለን። እንታይ ክብል ደልየ? መሰረቱ ኣጽሪና ንኺድ እየ ክብል ደልየ ኣነ ማለት እዩ። ጀመርቲ ኢኹም ኣይኮንኩን ድብል ዘለኹ። ዝቐጸልኩም ጥቃ ዜድ ዝበጻሕኩም እንተሊኹም ቀጽሉ፣ ደሓን ጸገም የለን። ኣሜን። ግና ኸ ኣምላኽ መስገን እሩም ዝኾነ ክርስትና፣ ንቡር ዝኾነ ክርስትናዊ ህይወት ክንነብር ኣለና ክብል ደልየ። የሱስ ክርስቶስ ኣብ ወንጌላት ሉቃስ ክነግረና ከሎ ብዛዕባ እቲ የሱስ ክርስቶስ ዝገበረን ዝመሃረን ቀዳማይ ዛንታ ጽሒፈልካ ኣለኹ ኢሉ ኣብ ግብረ ሃዋርያት ነጊርና ኣሎ። የሱስ ክርስቶስ ይምህር ነይሩ፣ ይገብር ድማ ነይሩ። ዝገብሮ ዝነበረ ከምቲ ምህሩ እዩ ዝገብር ነይሩ የሱስ ክርስቶስ። ዘይምህሮ ይገብር እዩ ነይሩ። ዝምህሮ ነገር ይገብር ነይሩ። ስለዚ ኣምላኽ ይመስገን መጀመርታ ቅድሚ ናብ ምግባር ምኻድና እንታይ ክንገብር እዩ ዘለና ማለት እዩ? ክንመሃር የድልየና እዩ። ጽባሕ ንጎ ኣነ እኮ ኣይፈለጥኩን ስለ ዝኾንከ እንተ ኢልናዮ እንታይ እዩ ዝበሃል? መመኽነይታ የለን። እቲ መመኽነይታናሲ ቅቡል ክኸውን ኣይክእልን እዩ። ምኽንያቱ ከምቲ ዓንተይ ዝበልኩ ኣብ ሓድሽ ኪዳን ስለ ዘለና፣ ሓድሽ ኪዳን ከዓ ንቃል ኣምላኽ እናገለጸ እናብርሀ ኣብ ልብና ዘስተምህረና፣ ሓንቲ እኳ ካብቲ ሕጊ ማለት ካብቲ ቃል ኣምላኽ ካብቲ ጽሑፍ ውፅእ ዝበለ ህይወት ክንከይድ ዘይፈቕደልና መንፈስ ኣምላኽ ኣለና ማለት እዩ። ዝመኽረና፣ ዝመልሰና፣ ኩሉ ግዜ ማለት ዘጠንቅቐና፣ ዝምዕደና፣ ዘበርትዓና፣ ንቃል ኣምላኽ ክንገብሮ ዘኽእለና ሓይሊ ጸጋ ዝተለቀልና ሰባት ኢና ማለት እዩ። ስለዚ እቲ እነቕርቦ መመኽነይታ ቅቡል ክኸውን ኣይክእልን እዩ ማለት እዩ። ሉቃስ ኣብቲ መጀመርያ ክጽሕፍ ከሎ ክልቲአን ሓደ ሰብ እንዲጽሒፍለን ክልቲአን ተተሓዝየን እተን ሓሳባት። እንታይ ኢልዎ ኣሎ? ብዛዕባ እዚ ማእኸልና ተኣመነ ነገር ብዙሓት ሰባት ብዛዕባኡ ክጽሕፉ ካብ ዝጅምሩ ኣነ ኸዓ ካብ ጥንቲ ኣደላዲለ ስዒበ እየ። ገርመካ ድማኒ ኣገልገልቲ ቃል ዝነበሩ፣ ምስኡ ዝነበሩ፣ ምስኡ ዝበልዑ፣ ምስኡ ዝሰተዩ ሰባት ካብ ኣፎም ከም ዝነገሩና ኢሉ ኣምላኽ ይመስገን። ናይ ፈርስት ሃንድ ኣካውንት እየ ዝጽሕፈልካ ዘለኹ። ናይ ዓይኒ መሰኻኽርን ናይ እዝኒ መሰኻኽርን ምስኡ ዝነበሩ። ዮሃንስ ኣብ ቀዳማይ ዮሃንስ ክዛረብ ከሎ ከምኡ ኢሎ ምሽ? እቲ እንታይ ዝገበርና ብእዳውና ዘረምሰስናዮ እንዳበለ ይዛረብ ማለት እዩ። ብእዳውና ዘረምሰስናዮ፣ ብኣዒንትና ዝረኣናዮ፣ እቲ ቃል ህይወት፣ ህይወት ድማ ተገልጸት፣ እታ ምስ ኣቦ ዝነበረት ህይወት ንዓና ዝተገልጸት ህይወት ዘለኣለም ርኢናያ ኢና፣ ስለዚ ድማ ንነግራ ኣለና እንዳበለ ይዛረበና። ንየሱስ ክርስቶስ ርኢናዮ ኢና ኢሉ ዘሎ። ብዛዕባኡ ኢና ንነግረኩም ዘለና። ስለዚ ሉቃስ ከዓ ኢሉ ማለት እዩ፣ ብዙሓት ሰባት ጽሑፉ ነይሮም። ብዙሓት እዮም ጽሑፉ ነይሮም። ብዛዕባ የሱስ ብዙሕ ጽሑፍ ነይሩ። ኣበይ ደኣ ኣሎ ጽሑፋት ኢልና? እንታይ? ግን ብዙሓት ጽሑፍ ነይሮም። ሉቃስ ካብቶም ኣገልገልቲ እቲ ቃል ዝነበሩ፣ ምስ ጎይታ ዝነበሩ፣ ካብ ጎይታ ዝተምሃሩ፣ ክርስቶስ የሱስ ክምህሮን ክገብሮን ከሎ ዝረኣዩን ዝሰምዑን ኣብ ትሕቲኡ ኮፍ ኢሎም ዝተምሃሩ፣ ክገብር ከሎ ተግባሩ ዝረኣዩ ሰባት ካባታቶም ሓቲቱ እንታይ ክገብር ከሎ የርእየና ማለት እዩ። ምኽንያቱ ንሱ ምስ ሃዋርያት ዘይነበረ ሰብ እዩ ኣብቲ ሰዓት ማለት እዩ። ኣብቲ ናይ ወንጌል ወፍሪ እንታይ ዝረኸበ? ጎይታ ዝረኸበ፣ ዝደሓነ፣ ምስ ጳውሎስ እናኸደ ድማ ዘገልግል ዝነበረ፣ ዘመን ህይወቱ ከዓ ንኣገልግሎት ኣምላኽ ዝወፈየ ሰብ እዩ ነይሩ። ዶክተር እዩ ነይሩ ይብልዎ ማለት እዩ። ኣምላኽ ይመስገን። ስለዚ ሓኪም ኢልዎ ኣሎ መጽሓፍ ቅዱስ። ብዛዕባ የሱስ ክርስቶስ ክገብሮን ክምህሮን ዝጀመረሉ ነገር ካልኦት ሰባት ብዛዕባኡ ይጽሕፉ ኣለዉ። ኣነ ግን ኣደላዲለ ክጽሕፈልካ፣ ሓደ ብሓደ ተር ኣቢለ ክጽሕፈልካ ይረኣየኒ ኣሎ፣ ወይ ድማ ቅኑዕ ኮይኑ ይረኣየኒ ኣሎ ኢሉ ክጽሕፈሉ ከሎ የርእየና። እንደገና ግብረ ሃዋርያት ድማ ሽዑ እቶም ንክርስቶስ ዝስዕብዎ ዝነበሩ፣ ካብኡ ዝመሃሩ ዝነበሩ፣ ተግባሩ ዝርእዩ ዝነበሩ፣ ነቲ ዝተምሃርዎ ድማ ክገብሩ ዝወሰኑ ሰባት ዝተመላለስዎ ህይወት ድማ ክጽሕፈልካ እየ። እንደገና ግብረ ሃዋርያት ጽሒፍሉ ናይ ከባቢ 30 ዓመት ዛንታ ናይ ቤተ ክርስቲያን ናይ ሃዋርያት እዩ ጽሒፍዎ ይበሃል ማለት እዩ። ግብረ ሃዋርያት ናይ 30 ዓመት፣ ኣብ 28 ምዕራፍ ዳርጋ ናይ 30 ዓመት ኣካውንት እዩ ኣብኡ ተኻቲቱ ዘሎ ይብለና ማለት እዩ። መጽሓፍቲ ናይ ታሪክ ክነጽንዖ ከለና። ስለዚ ኣምላኽ ይመስገን፣ የሱስ ክርስቶስ እንታይ እየ ዝብል ዘለኹ? ይምህር ነይሩ፣ ይገብር ነይሩ። ስለዚ እዚ ብድሆ እዚ ክንወስድ ይድለየና ማለት እዩ። የሱስ ክርስቶስ ክኸይድ ከሎ ንደቀ መዛሙርቱ ክገርመና ማለት እዩ። ክኸይድ ከሎ እንታይ ኢልዎም? ነዛ ትእዛዝ እዚኣ ብዝተፈላለየ መንገዲ ገይሩ የሱስ ክርስቶስ ኣዚዝዋ ኣሎ። ኣብ ኩለን ወንጌላት ተዛሪብዋ ኣሎ። ኣብ ግብረ ሃዋርያት ወሲኻ ልዕሊ ሓሙሽተ ግዜ ተባሂላ ኣላ። ኣብ ማርቆስ ናብ ኩላ ዓለም ኪዱ ንብዘሎ ፍጥረት ወንጌል ስበኹ ኢሉ፣ ዝኣመነ ተጠምቀን ክድሕን ኢሉ። ኣብ ማቴዎስ እንህለ ኣብ ሰማይ ኣብ ምድሪ ስልጣን ተዋሂብኒ ኣሎ ኢሉ፣ ኣምላኽ ይመስገን። ስለዚ ኪዱ ንኹሎም ኣህዛብ ከኣ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩም ኩሉ ክሕልዉ ከኣ እናመሃርኩም እንታይ ግበርዎም? ደቀ መዛሙርተይ፣ ሰዓብተይ፣ ካልእ ተመሃሮይ፣ ካልእ ንዓይ መሰልተይ፣ ቀዳሕተይ፣ ኣብነተይ ዝኽተሉ ግበርዎም። ደቀ መዛሙርተይ ማለት ናተይ ተመሃሮ፣ ናተይ ተኸተልቲ፣ ናተይ ሰዓብቲ፣ ንዓይ ዝቐድሑኒ፣ ኮፒ ዝገብሩኒ፣ ኢሚቴት ዝገብሩኒ፣ ንዓይ ዝመስሉኒ፣ ከምቲ ኣነ ክርስቶስ ዝመስሎ ዘለኹ ንዓይ ምሰሉ ኢሉ ጳውሎስ። ኣትይዋ ነዚኣ ማለት እዩ። ከምኡ ግበርዎም። ከመይ ጌርና ኢና ንገብሮም? ትሰብኩሎም፣ ይኣምኑ፣ ተጥምቕዎም፣ ትምህርዎም። ኣብ ብዙሕ ቦታታት ኣዚዙ ኣሎ። ኣብ ዮሃንስ ወንጌል ምዕራፍ 20 ኣዚዝዎም ኣሎ። ኣብ ሉቃስ ኣዚዝዎም ኣሎ። ምዕራፍ 24 ተዛሪብዎም ኣሎ ማለት እዩ። ኣብ ግብረ ሃዋርያት ምዕራፍ 1 ጥቕሲ 8 ተዛሪቡ ኣሎ። ክኸዱ ከም ዘለዎም፣ ደቀ መዛሙርቲ ክገብሩ ከም ዘለዎም። ግና ኸ ኣምላኽ ይመስገን ነዚኣ ንምንታይ እየ መሪጸያ ማለት እዩ? የሱስ ክርስቶስ ከም ደቀ መዛሙርቱ ዝመሃሩ ሰባት ክኾኑ ይደልይዎም። ምስ ተምሃርካ ኢኻ ናይ ክርስቶስ ነገር ክትቀድሕ ትግደድ። ክርስቶስ እንታይ ከም ዝመስልን ክርስቶስ እንታይ ከም ዝገብርን ጽቡቕ ጌርካ ክሳዕ ዘይተምሃርካ ንመን ኢኻ ኢሚቴት ክትገብሮ? ንመን ኢኻ ክትደግሞ? ካልእ ክርስቶስ ዘይኮነ ኢኻ ክትደግም ማለት እዩ። ናይ ካልኦት ሰባት ኣብነት ኢኻ ክትክተል ማለት እዩ። ንኻልኦት ሰባት ኢኻ ትመስሎ ማለት እዩ። ጳውሎስ ጥራሕ ደስ ዝብለና ኣነ፣ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ኢሉ። ካብቶም ካልኦት ሃዋርያት ከምኡ ኢሉ ክዛረብ ኣይሰማዕኩን ኣለኹ ኣነ። ስለዚ ኣምላኽ ይመስገን ሎሚ ርእስና ንሕልወሉ ሓደ ካብቲ ውሑስ መንገዲ ምምሃር ዝበሃል ነገር እዩ። ክንምሃር የድልየና ኣሕዋት። ኣሜን። ትምህርቲ ብዘይፍተወሉ ዘመን ስለ ዘለና፣ ቸርች እውን ናይ ትምህርቲ ነገር ዝገደፈትሉ ዘመን ስለ ዘላ ማለት እዩ። ብስብከት ትኸደሉ፣ ብትንቢት ትኸደሉ፣ በቃ ብናይ ጸጋ ውህበታት ትኸደሉ። ናይ ጸጋ ውህበታት ንሱ ዝሃንጾ ሓደ ክፋል ናይ ህይወትካ ኣሎ፣ ምምሃር ዝሃንጾ ካልእ ክፋል ናይ ህይወትካ ኣሎ። ምምሃር ዝሃንጾ ክፋል ናይ ህይወትካ እንድሕር ዘየተግበርካ ፍሩስ ህይወት እዩ። ድላይ ዓይነት ጸጋ ይገለጽ። ንምንታይ መጽሓፍ ኣብዚሕልና እግዚኣብሔር? ኣይመድለየን ነይሩ። ፒው ፒው ኣቢሉ ብጸጋታት ገይሩ ዝገብሮ ነይሩ ተዝኸውን፣ ንምንታይ ክንዲ ቃል ተጻሒፉ? ንምንታይ ዘበናት ሓሊፉ? ኣይመድለየን። ንምንታይ ሰባት ነዚ እኮ ትፈልጡ፣ ክንደይ ሰብ ክንደይ ዋጋ ከፊሎምሉ ክቐድሕዎ፣ ምስ ኣረገ ካብቲ ሓደ ብራና ናብቲ ሓደ ብራና ክጽሕፍዎ፣ ኢዶም እንዳተሓጸቡ እውይ እንዳበሉ ያህወ ዝብል ሽም ክረኽቡ ከለዉ እስራኤላውያን ብክንደይ ስቃይ እዮም ጽሒፎምዎ ነዚ ማለት እዩ። ብክንደይ ዘመን ክንደይ ሰባት እዮም ዋጋ ከፊሎምሉ። ገሊኦም ሰባት ህይወቶም ሂቦምሉ፣ ከም በዓል ጅሮም ዝኣመሰሉ ሰባት ማለት ክትርጉምዎ ክብሉ ክንደይ ዓመት ኣብ ሓደ ገዳም ተዓጽዮም ነዚ ቃል እዚ እንታይ ክገብሩ ከሰጋግርዎ ማለት እዩ። ምስቲ ዝኣርግ ወረቐት ከይኣርግ ከይጠፍእ። ንምንታይ ኣድልዩ? እንድሕር እግዚኣብሔር በቃ መጺእካ ፕሮግራም ክውዳእ ከሎ ጸጋ ተኻፊለ ወጽየ ኢልካ ድኽየድ ነይሩ ተዝኸውንሲ፣ ንምንታይ ጽሒፍዎ? ንምንታይ? ኣይንታለል። ምኽንያቱ ናይ ምትላል ዘመን ስለ ዘለና። That's why ኣቲረ ዛረብ ዘለኹ ማለት እዩ። ኣብ ናይ ምትላል ሰዓት ኢና ዘለና፣ ሰዓት እዚ። ትምህርቲ ዝጽልኣሉ፣ ካልእ ኣቋራጭ መገዲ ዝፍተወሉ፣ መንፈሳውነት ዝመስል ዘይመንፈሳውነት መንፈሳውነት መሲሉ ዝጣቃዓሉ ዘመን ኢና ዘለና። ኣገልገልቲ ኣምላኽ ከም ሰለብሪቲስ ዝኾኑሉ ዘመን ኢና በጺሕና ዘለና ማለት እዩ። በቃ ከም ከዋኽብቲ ዝደምቁሉ ዓይነት። ዋላ ሓደ ስታር የለን ብጀካ የሱስ ክርስቶስ። እሱ ጥራሕ እዩ ኮኸብ ጽባሕ ተባሂሉ ዘሎ። ኣሜን ኣሜን። We don't celebrate ሰባት። I hate that kind of ኣካይዳ። ኣነ ብጣዕሚ እዩ ዝቃወሞ። ናይ ክርስቶስ ምስሊ ዝሽፍን ዘበለ ኩሉ ክእለ ኣሎ። ክእለ ኣሎ። ክእለ ተኾይኑ ግን በዚ ኢኻ ትኣልዮ። በዚ ክትመላለስ ኣለካ። ኣብዚ ክትነብር ኣለካ። ኣሜን። ስለዚ ኣምላኽ ይመስገን ከምኡ ግበርዎም እዩ ድበለና ማለት እዩ። ድበለና ገዲፍና ዘይበለና ይንገብር ኢና። ሕጂ ንሕና ክንምህር ኢና። ዋላ ደንጒኹም ምጹ፣ ኣነ ክንምህር ኢና ማለት እዩ። ኣነ ክምህር እየ፣ ኩሉ ሰብ ክምህር እዩ ዘሎ። ካልእ ስራሕ የብልናን እያ። ንትምህርቲ ገዲፍና ብኣቋራጭ መገዲ ህይወት ክንሰርሕ ኣይንፍትን ኢና። እንታይ ዓይነት ህይወት ክንሰርሕ? መሃሩ ኢሉ ንምህር ኢና ማለት እዩ። ኣምላኽ ይመስገን። ኣሜን። ንሕና ድማ ክንመሃር ኢና። ኣሜን። እስከ ክመሃር እየ በሉ። ከምኡ ይግበረልኩም። ክንመሃር የድልየና እዩ። ኣምላኽ ይመስገን። ያ፣ I think ኣብዚኣ ጠጠው ከብላ ኣለኒ መስለኒ። ስለዚ ኣምላኽ ይመስገን ክርስትና ምህሮ እዩ ማለት እዩ፣ ትምህርቲ እዩ ማለት እዩ። ኣምላኽ ይመስገን። ኣብ መጽሓፍ ቅዱስ ብዙሕ ብዛዕባ ትምህርቲ ተዘሪቡ ኣሎ። ቁኑዕ ምህሮ ዝበሃል ኣሎ፣ ሕሙም ምህሮ ዝበሃል ኣሎ፣ ካልእ ምህሮ ዝበሃል ኣሎ። ኣምላኽ ይመስገን። ስለዚ እግዚኣብሔር ይመስገን ክንሪኦ ኢና ጽቡቕ ጌርና። ኣምላኽ ይመስገን። ህይወትና ምምሃር ዝበሃል ሸውሃትና ክፈደል ኣለኹ ኣነ። ኣሜን። ብግሊ ኾነ ብጉባኤ ኾነ ኣምላኽ ይመስገን ክንመሃር፣ በቃ ውሽጥና ክመሃር፣ ነፍስና ክትመሃር፣ ነፍስና ክትዓርፍ። ካባይ ተምሃሩ፣ ነፍስኹም ከዓ ዕረፍቲ ክትረኽቡ ኢኹም ኢልና ኣሎ። ኣምላኽ ይመስገን። ካልእ ብዙሕ ዘዕርፍ ዝመስል ነገራት ብኻልእ መገዲ ካብ ንደልዮ እሞ ምስ ረኸብካዮ ድማ ዘየዕርፈካ ኣምላኽ ይመስገን በቲ መዕረፊ መገዲ ክንከይድ እሞ ንኣምላኽ ይመስገን ብኡ ድማ ንዘለኣለም ዓሪፍና ክንነብር ኢና። ኣምላኽ ይመስገን። ኣሜን። እግዚኣብሔር ይባረኽ። ነቲ ዝምዕደና፣ ነቲ ዝምህረና ኣምላኽ፣ ነቲ መንፈስ ገይሩ ዝምህረና፣ ዘይስልችዎ፣ ኩሉ ግዜ ዝምህረና፣ ኣብ ዝረኸበና ኣጋጣሚ ካብ ምዝራብ ዘይዓርፍ ኣምላኽ እግዚኣብሔር ስሙ ይባረኽ። ንእግዚኣብሔር ኣምላኽና ክንባርኾ ኢና ኣሕዋተይ። ኣሜን። ድኻምና ይፈልጥ እዩ፣ ኩሉ ነገራትና ይፈልጥ እዩ። ግናኸ ክረኽበና ከሎ ክምዕደና ይደሊ፣ ክረኽበና ከሎ ክምህረና ይደሊ፣ ክረኽበና ከሎ ኣምላኽ ይመስገን ናቱ ድሌት ከፍልጠና ይደሊ፣ ናቱ ባህታ ከፍልጠና ይደሊ፣ ኣካይዱ ክነግረና ይደሊ፣ መንገዱ ክነግረና ይደሊ። ኣምላኽ ይመስገን። ሃሌሉያ። የስ፣ እግዚኣብሔር ተመስገን። ነመስግነካ ኣለና። እግዚኣብሔር ዓቢ ኣምላኽ ንባርኸካ ኣለና። ብየሱስ ክርስቶስ ስም እግዚኣብሔር ኣቦ። ሃሌሉያ። ካባና ዘይውሰድ ግደ እንሓሪ ሰባት ክንከውን ሎሚ ንውስን ኣለና እግዚኣብሔር። ጸጋኻ ተኣማሚንና ኢና እግዚኣብሔር ኣቦ። ጸጋኻ እግዚኣብሔር ኣቦ ተደጊፍና ኢና እግዚኣብሔር እንኸዶ እንኾኖ እግዚኣብሔር ኣቦ። ሃሌሉያ። እዚ ኩሉ ንብሎ ጸናሕና እግዚኣብሔር እሙንተና ሓደ ነገር እዩ። ብገዛእ ሓይልና ኣይኮና ንእመን እግዚኣብሔር። ኣብ ገዛእ ናትና ክእለት ኣይኮናን፣ ኣብ ገዛእ ናትና ናይ ዘረባ ጥበብ ኣይኮናን ንውከል እግዚኣብሔር ኣቦ። ኣብ ትሕቲ መንፈስካ፣ ኣብ ትሕቲ ስልጣንካ፣ ኣብ ትሕቲ ቃልካ እግዚኣብሔር ኣቦ፣ ኣብ ትሕቲ ጸጋኻ እግዚኣብሔር፣ ኣብ ትሕቲ ዝበዝሓልና ዝዓዘዘና ቅዱስ መንፈስካ ኣብኡ ተኣሚንና ኢና እግዚኣብሔር። ብሽም የሱስ ክርስቶስ ሎሚ እግዚኣብሔር ሸውሃትና ንቃልካ ክፈት ጸሊ ኣለኹ። ብጎይታ ብየሱስ ክርስቶስ ስም እግዚኣብሔር ካልእ እግዚኣብሔር ኣቦ ንቃልካ ገዲፉ ንኻልእ ዓይነት ሸውሃት ዘኽፍት ዘበለ ተሓሳስባ ካባና ክረግፍ ምእንቲ እግዚኣብሔር ኣቦ ብጎይታ ብኢየሱስ ክርስቶስ ስም ደቅኺ ካብ እግዚኣብሔር ዝተማሃሩ ክኾኑ ተጻሒፉ ከም ዘሎ ካባኻ ምምሃር ይኹነልና። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦ ፍቓድካ ዘበለ ነተግብር፣ ከምቲ ናይ ጎይታ መንገዲ ንመላለስ፣ ኣሰር ኣሰሩ እንስዕብ፣ ተኸተሉኒ ኢልና ይኸይዱ፣ ኣርኣያ ሓዲግልና ይኸይዱ፣ መንገዲ ኣርእዩና ይኸይዱ። ከምኡ ክንመላለስ ቃልካ ክንገብር ንፍቓድካ ክንነብር፣ ንፍቓድና ክንክሕድ፣ ነፍስና ክንቀብጽ፣ ናትና ነገር ዘበለ ኩሉ ዳሕራይ ክንገብሮ፣ ንዓኻ ቅድሚት ክንገብረካ ክትድግፈና ይጽሊ ኣለኹ። ብሽም የሱስ ክርስቶስ ስለዚ ግዜ ተመስገን። ስለ ዝሃብካና እግዚኣብሔር ኣቦ ቃልካ ነመስግነካ ኣለና። ስለ ዝሃብካና ጸጋ ነመስግነካ ኣለና። ስለ ዝሃብካና ሞጎስ ኣብ ቅድሜኻ እግዚኣብሔር ኣቦ ከምዚ ኢልና ክንቅመጥ፣ ስለዚ ኩሉ ዝፈጠርካልና እዚ ምቹእ ኢንቫይሮንመንት እግዚኣብሔር ነመስግነካ ኣለና። ብኢየሱስ ክርስቶስ ስም እግዚኣብሔር ኣቦ ከም ማሕበር ከም ጉባኤ እግዚኣብሔር ኣቦ ንርእስና ብናትካ ምህሮ ተማሂርና ንህዝብና ድማ ከምኡ እግዚኣብሔር ኣቦ ኣብነታዊ ዝኾነ ህይወት ነቲ ዝተማሃርናዮ ብምግባር እንግለጽ ሰባት ክንከውን ክትድግፈና እጽሊ ኣለኹ። ብቓልካ ተማሂርና ተፈዊስና እግዚኣብሔር ዝተፈወሰ ህይወት ዝጠዓየ ህይወት እነላብዕ ከምኡ ዓይነት ነገር እግዚኣብሔር ኣቦ እነቀጻጽል ከምኡ ዓይነት ህይወት እነመሓላልፍ ሰባት ክንከውን ክትድግፈና እጽሊ ኣለኹ። ስለ ጸናሓና ግዜ ተመስገን። እግዚኣብሔር በዚ ነገር እዚ ኣዚኻ ስለ ትረድኣና ኣመስግነካ ኣለኹ። ስለ ተጥሕሰና የመስግነካ ኣለኹ። ክሳዕ መወዳእታ ስለ ትድግፈና ነመስግነካ ኣለና። ክብሪ ኩሉ ንዓኻ ይኹን ብየሱስ ስም። ኣሜን።